بزيد اللي هو من قدي يوم أوزي حسبه وسعات ليتنا أتخا تمهارو موساد تمهارو مكفاف يرأى خمس الله نسمعن نرد أنا لنا زي بتعمي كخنن كوجز قبا كفو حسابي أنا زي أنت أوز سمع كل ساعات أوز تردأ كل ساعات زمن درجة تملي شيء خووني لون تمليسك حاسب جميل كريستيان لقبر له دفرت نري لنا عين أبيت كريستيان لكراول نجار نري لنا عين هاي لبل تتأنكق لبل سوي دلي حماقيو أبزر خلت معت نري أنزل لنا أبزر خلت معت زي اللي قبر هذا اللون أبزر خلت معت زكنا وانا الله صرح نري لنا عين ناي بيت كريستيان عين تزغون ناي بيت كريستيان مبرات تزغون يا ريداويان أمت الناس هاريو ناوكينات لكنا يريلو لكن هي الريلو أصدقنا أشجرنا بسم آب وولد ومنفس قدوس هادو أملاك أمين زخبركم نا إجابر بيتسب تخطتلتي فنوتابو ميديا فتو تقدس دنجل ماريون قدسان لكادوم بفتسهم سلام ناي كريستوس كما يلهم إجابر قدس فؤاد خوينو لمن بسعد زي بهوات بتعنا بسلام سلس حلونا شمت العول هي إجابر أملاكنا نزل عالم زخبر نستمسكنا نخون لمي كم فؤاد إجابر كان زيابر استتري وزل لهم ناي مصحف قدوس أر استيما بقاسي بمقبر اتنقوس نتهزبي اي سمعون زبل كمارستي كما بقاس غيرنا كان مهارينا تي مسرتاوي تخورتنا ابزوم ناي مدر حبشا بفلاي مالتيو اب ايرتران تግራይን اب ኢትዮጵያ ንዘሎ መራሕቲ ነዚ ህዝብ እዚ ካብ ቀደማት ሒዞም ደም ዘቃብኡ ሕጂውን ናብ ከቢድ ደልሃመት ናብ ከቢድ ኩናት ንኽመርሕዎ ኣብ ኣፍ ደገ በፂሖም ኣብ ኣፍ ፌት በፂሖም ዘለው ስለዚ ነገራት እዚ ንሽቶ ክንዛረብ ኢና ማለት እዩ ምስ ናይ መጽሓፍ ቅዱስ ኣብ ቅድም ዝነበሩ መራሕቲ ብምንጽጻር ማለት እዩ ካሊ ካብኡ ሓሊፉ ብፍላይ ኣብ ዝለንቀነ ኣብ ትግራይ ኣብ ዝተፈላለዩ ከተማታት ብዙሕ ዝኾነ መንሰይ ይግፈፋሉ ብፍላይ ግን ኣብ ቤተክርስቲያናትን ኣብ ገዳማትን ኣቲኻ ኣገልገልቲ ቤተክርስቲያን ዲያቆናት ናይ ቆሎ ተምሃሮ ወዘተ ዝኣመሰለ ዝግበር ዘሎ ግፋብ ዘይድሌቶም ናብ ኩናት ናብ ሓዊ ንምጥባስ ብተመሳሳሊ ልክዕ ከምቲ ኣብ ኤርትራ ትግፋታት ኣብ ቤተክርስቲያናት ኣብ ገዳማት ኣብ ካሊእ ከይተርፍ ኩሎም ኣገልገልቲ ቤተክርስቲያን ተገፊፎም ተዘሚቶም ዓመጻ ዝተፈላለዩ ኩናቱን ዝኣተው بتمسسال من قدون تي أبتقرأي زقبر زلين مالت سلزي نزي بزملكت قلقل بوتات أقلقلت بيتكسيان بدفرت عقب زبلو اللو وصيام زي تزاربلو اللو مالتيو بزحات توم سدرا بيتات دما تزلوهم سكفتات تزلوهم أقاطاميتات تزلوهم نابرا بقلصي زحزن سلازغونه نزغن زي عينت ناي كوينات تبوكساتات نزقفاتات زقاومو سدرا ولدي نز نغرات زي نيش تحصر تكليبات الله انا باتن كنرينينا مالتي سلازي تي مسرتاوي تخرت ابتي مصحف قدوس زلو زنبرو نغستات مزم ناي زحجي زلو نغستات نسم بمنصصار كنريوم سلاز دلخي مالتي اب قال እግዚአብሔር እንታይ ዝብለና ተር እስቲ በቀታ ከም በበልኩም ማለቲ ቀዳማይ ነገስ ምዕራፍ 12 አፍቅዲ 15 ካብ ዘሎ ቃል እግዚአብሔር እንታይ ብለና ነቲ እግዚአብሔር ኒሮብዓም ወድ ናባጥ በአህያ ሽለናዊ ተዛሪብዎ ዝነበረ ቃሉ ምእንቲ ከቆሞ እዚ ካብ እግዚአብሔር ተመዲቡ ነበረሞ እቲ ንጉስ ነቲ ህዝቢ አይሰምዖን ይብለና ስለዚህ مني تنقص نتهز بمسمع زابيو انتهي سلا زقاطمه ابزي سفح تاريخ زحازه ابزحت صار ارستي نابطات نشتو كوس دوكومي مالتي منالو قدميو نابو مخادي ناي غلغل بوتات نشتو تي دمص خسمعكمو محنسب نصنع مصحف قدوس زمهارو حدث جدان بلوي جدان مصحف تليقاوند مصحف تمنكوسات مصحف او شاكر بحر حساب زمهارو دق مزامرتنا
أبيت كريستيان تعاقيهم يوم زتم في تزيز مهارو أبيت كريستيان تعاقيهم أو زم مهارو لسعد دمو زي بزي إمنتهم بزي رديتهم بزي ده اللي هو من قدي يوم أو زي حسبوا وسعد ليتنا أتخا تمهارو موسى تمهارو مكفاف يرأى خمس الله نسمعن نرد أنا لنا زي بتعمي كخنن كوجز قبا كفو حسابي أنا زي أنت أو سمع كل ساعات أو تردأ كل ساعات زمن درجة دو تملي شيء خووني لون تملي سخ حسب جميلة أو زمن درجي أو ناي مجرشة ناي زمن ودقت درجي عينون إيدونا نابية كريستيان مسداس متجمر إيدو ودقت زمسة بفلاي كاب شحن ساعة مئتن 7 ዓመተ ምህረት ኣብ ዝነበረ መንግስቲ ደርጊ ኣብ ዘለዋ معقوي ደቀ መዛሙርት ዝኾነ ኣብያተ ክርስቲያናት ዝመሃሩ ናይ መንፈስ ቅዱስ ተምሃሮ መንፈሳዊ ትምህርት ቤት ፈለገ ናይ ፈለገ ህይወት ተምሃሮ ኢዶ ዘርጊሑ በግዴታ እዚኣቶም እዮም ንኹይናት ዶ ንጦርነት ንኻልእ ብዙሕ መከራ ዝለመዱ ብዙሕ ጥሜት ዝለመዱ ማይ ጽምእ ዝለመዱ እዚኣቶም እዮም ዘገልግሉን እዚኣቶም እዮም ዝሕሽን ኢሉ ኢዶ ሰዲዱ ብዙሓት ተምሃሮ በሽሓት ዝቁፀሩ ተምሃሮ ናብ ኩናት ወሲዱ ከም ዝማገዶም ብዙሕ ህይወት ቤተክርስቲያን ከም ዝጠፍአ ኣብ ዘመንና ዝተመዝገበ ታሪክ እዩ ይኹን ዳ እምበር ንሱ ዳ ከም ይሕሰብ እምበር ግን ንሱ ግን በዚ መልክዑ መንግስቱ ከጽንዕ ይከኣለን ቃልስውን ተሕይል ይከኣለን ኮታስ ናብ ውድቀት ዳ ተቀላጠፈ እምበር ሕዚ እውን ተኾነ ዝምልከተኩም ኣካላት ኣብዛ ሃለኹም ሃለው ኣብ ላዕላዋ ስልጣን እርከን ሃለው ታሕተዋይ በዘይ የገድስ ኢድኩም ካብ ቤተክርስቲያን ልዕሉ ኢዳትኩም ካብ ደቀ መዛሙርትና ልዕሉ ሰብ በዘይ ኣመነሉ በዘይ ተረድኦ መንገዲ ክድፋእን ክግፈፍን ኣግባብ ይኮነን وأجرنا إدنا نتبلعنا سؤالنا نرأز لنا عيننا سكاب زنقورنا سؤالنا نرأز لنا سلازي تنهارنا بأقوى بسرعتكم مهارود الله ومبر ناو زي عالم زي آمن الله علامة بقديتا بدولا نتوقعوا بخالق نتفرارحوا كافتا معقوب ختمانا إلهم زحزوا بيت كريستيانهم بقد خلقوا يقبر الله أوزي أستوافركم أكلات إلكم صحابو عينهم العلو أي واسن أبيت كريستيان اللي قبر له دفرت نري لنا عين أبيت كريستيان اللي كراول نجار نري لنا عين هاي لبل تتأنكأ لبل سوي يدلي حماقيو أبزر خلت معات نري أنزلنا أبزر خلت معات زي اللي قبر هذا اللون أبزر خلت معات زكنا وانا الله صراحة نري لنا عين ناي بيت كريستيان عين تزغون ناي بيت كريستيان مبرات تزغون يا ريداويان يا ريداويان أبو إنه حديقون بيتسب حديقون كم مهارو المسؤول دك مزامورت تايق جبر لنا نري لنا عينا بيت كريستيان كي تعصي إنجرا دنيا يخوني مسيو تمرت دنيا يوم مسيو كفيلهم يوم المهار زلوا كفيلهم يوم كان إخزابير المهار زلوا إذا دفرات إسرائيل 4 ساعات بيت كريستيان لقلقل زلوا وساتهم يوم ناي آبنت دك مزامورت سلام مريم يوم للمنو يساتهم انديو زنجرات هو أبجزاتهم اللي بالله يلي أبجزاتهم اللي خدام يلي أبجزاتهم اللي ستة يلي الصحة يقوم قني مسؤولوا قلنا على أبعلاتهم قل بس حلو قفل قلنا ريل لنا خمزي لقبروا سبات زيابير اللي أباتهم هلنا عوينا قريب أمتنا تاريو ناوكينات دكنا يريلو أفسقنا أشقرنا قالني ولا تبي ودني ولا تكابيني إذا ترفته في هذا لو ترفيه كحيل
زون كم ذا خمتات ولا هو عيات خمتات فترك أخن عيات رفض الله شيء يزخ أصابر زبلنا هي مش أمان تغير حارك وخذ قري كلهم كده حيولادي رتقيلنا وكل يوم موتة تيجي تودي وتيجي تقول بتسوي أمدي تسوي تيجي شو عتيا ها هو أنا قراتون هو تنقول معبود بتخذ خيرين أنت تسوي لا قبل إنه أنا تبغى يكون كل ما تترحل تنس بتعمي زحزنك تهزبنا كمزي نحسب نمكرا زتفرد إذ مسل زي هزبي زي ناي إرترا إثيوبيا ناي تجراي إثيوبيا كمزي نريز لنا أبدي قزبلك أوسي أبدي قزبله دلهمت أتيا تسفع تجير له فقر ندابل زديبه أبي باستريك على جابير يفلت وزتين لا تباله كسب حجب ناي بجلا بروتستانت بزح دقاف زلوا يجن لك مصحف كله زفلت انت دا تشكينوس كابت زي فلت عزيز قد تشكان مخانخا ابنتاو زخونه مرحي ابي بطعم تشكان سب بفلاي حسوتكم عينت مرحي اي دون مالت بوليتيكانيا يحسي بهاليمو بخند زي عينت حسوت بستغانن ملكع زتقمل مرحي جن اي راخن كما ابي اي راخن سلازي اب تግራይ ዘለው መራሕቲ اب ኤርትራ ዘለው መራሕቲውን በተመሳሳለ መንገድ እዩ እዚኦም ሰባት ቀቲሎም ዝሓዙን እዮም ሰባት ቀቲሎም ባዕሎም አጥፊኦም ጸሊም ዝخدኑ ምሳኻ ዘተሓዙን ካባኻን ላዕሊ በኺ ኩሎም አቢ ይኹን ናይ ትግራይ ይኹን ናይ ኤርትራ ይኹን ናይ ኢትዮጵያ ኩሎም መራሕቲ ናይ ኤርትራ ማለት እዩ ዋላ ኩሎም ዝግበር ዘሎ ግፍዒ ዝግበር ዘሎ ጭካኔ ኣብ ጸልማት ኣትዮም ኣብ ጸልማት ኣስፊሮም ወዘለው ህዝቢ ዓለም ዘይትፈልጦ እዚ ነገራት እዚ በቃ እቲ ዓለም መፍትሒ ዘለዋ ኣይመስለንን ዓለም ኣይግድሳኒ በቃ ካብ እግዚአብሔር እቲ ዋና ነገር ሓደ መዓልቲ እግዚአብሔር ክመጽ እዩ በቃ እቲ ተስፋና ካብ እግዚአብሔር ነፍስ ወከፍ ሰብ ከም መፈንጠራ ኮይና ታዝገበራ ጸብጻብ ዝህበላ ሰዓት ክትመጽያ زين جن جناب زي مدرج زلوا خري مدرج خلوا خري ويم ناب نمت حف قدوس نجار كوسدكم عب جزء أوريت حد نجوس ربع عام زتبهلا نيرو نجوس ربع عام ود نجوس سلمون ود نجوس داويت مالتي نجوس داويت نودو نسلمون زفان مسورسو سلمون دما بحجن سرعتنا يجزيابير زملالس نبره بروخ أبو طبب زملو أبوي نيرو مجمرتات صادق أبو قدس أبوي نيرو እግዚአብሔር እንታይልዎ ከምቲ ንጉስ ዳዊት ከምቲ ባሪያይ ዳዊት ገይሩ ዝተመላለሶ ብሕግ እግዚአብሔር ትመላለስ እንተዳ ኮይንካ ዝፋና ባኻ ዳዊት ከጽናዓልካ ኢልዎ ካብ ሕግታተይ ፍቕር ምስ ትብል ትእዛዘይ ምስ ዘይትሰምዕ ካብ መንገዲ አቦኻ ዳዊት ፍርሃት እግዚአብሔር ስለ ዝነበረ ንጉስ ዳዊት ማለት እዩ ካብ መንገዲ ዳዊት ምስ ትወጽእ ግን ከቢድ ቁጣ አኽወርዲ መንግስትኻ ክልተ ክትከፈል ግን ኣብ ጊዜኻ ዘይኮነ ኣብ ዝመጽእ ክፈል ይብሉ በዚ መንገድ እዚ ንጉስ ሰሎሞን በቅድስና በጥበብ አምላክ በኩሉ ዘመን ህይወቱ ይኸይድ ነይሩ ኣብ ተአጋሙ ወዳእታ ኣብ ጊዜ ዕርበቱ ንጉስ ሰሎሞን ሸሓንስት ነይረኖ እተን 700 አንስቲ ካብቶም አመንት ማለቴን ካብ ህዝቢ 300 አንስቲ ድማ ካብ አህዛብ ካብቶም ዘይአምኑ ወገን ኣብ ጣዖታት ዘምልኻ ማለት እዩ ነዘን ኣብ ጣዖት ዘምልኻ ዝነበራ አንስቱ ንዓኣተን ንኽሐጉስ ክብል ቤተ መቅደስ ናይ ጣዖታት ክሰርሐለን ጀሚሩ ብእውነት እግዚአብሔር ካብ ዝነገር የድሕነና ናይ እግዚአብሔር ንጉስ ናይ እግዚአብሔር ቤተ መቅደስ ንመጀመርታ ጊዜ ቤተ መቅደስ ዝሰርሕ ያቦ ኣብ ኣጋ ዕርበቱ ግን ናይ ጣዖታት ቤተ መቅደስ ነንስቱ ክሐጉስ ክብል ዝነገራት እዚ ናብ ዝርክሰት እዚ ወዲቁ ማለት እዩ ስለዚህ እግዚአብሔር በናይ ንጉስ ሰሎሞን ስለዘይ ተሐጎሰ በተካይዶ ስለዘይ ተሐጎሰ መንግስት ካብ ክልተ ክትመቀል ያይልዎ ግን ስለ ዳዊት ባሪያይ ክብል እዚ ኣብ ዘበን ካይ ገብረኒ ኣብቲ ዝመጽእ
ወለዶ ኣብኡ ክገብር የልዎ ብድሕሪኡ ንጉስ ሰሎሞን 40 ዓመት ነጊሱ ምስ ሞተ ወዱ ሮብዓም ዝበሃል ነጊሱ ንጉስ ሮብዓም መጀመርታ ናይ አቡ ዙፋን ምስተቀበለ ህዝብ እስራኤል በሐንሳብ ተአኪቡ 12 ነገድ መጽሞም ሓደ ሕቶ ሓቲቶሞ أمراف 12 بقدماي نجست كفقد 3 كسب 5 كم زي بلنا يرب عمن بزلو محبر إسرائيل مصيوم نرب عام أبوها أرعوت أبرتعلنا حجد ما نسخا نتي أرعوت نتي برتو عجزاز أبوهان نتي استسغللنا كبيد أرعوت نقللنا نحنا ونكن جزاء كاينا إلهم تزاربوا يبلنا أبزي فلالينا خنرد نزقبأنا رب عمن يرب عمن ويدما يرب عمن رب عام يرب عام كلتيهم استفلالي سباتيهم رب عام ود نقص سلومني يرب عام دما وي يرب عام دما ازي اقدم بيلنا بر استي احيا زتبهله شلوناوي نبي مالتيو نسو قدمو اب زبن منግስትነተናይ ሰሎሞን ሓደትም ቢተዛሪቡ ነር እግዚአብሔር ዝገለጸሉ ማለት እዩ ሰሎሞን ኃጢአት ምስገበረት መንግስቱ ኣብ ክልተ መቀል ምዃኑ ማለት እዩ ነዚ የሮብዓም ዝበሃል ሰብ ወዲ ንጉስ ሰሎሞን ዘይኮነ ንዑኡ ኣብ መንገዲ ረኽቦሞ ነቲ ጨርቅ ወሲዱ ነቲ ነጸላ ኣብ 12 መቂሉ 10 ጨርቅ ካብዚ ውሰድ ይብሎ ስለዚ እንታይ ማለት እዩ ናይ ዳዊት ንግስነት ወይ ናይ ሰሎሞን ንግስነት ኣብ ክልተ መቀል ኣብ ወዱ ስለዚ እቶም 10 ነገድ ንስኻክ ትወስዶም ኢኻ ማለት እዩ ነዚ ሕጂ እቲ ኣብ መጽሓፍ ቅዱስ እንታይ ዝብለና እቲ ነቲ እግዚአብሔር ንየሮብዓም ወድ ናባጥ በአሕያ ሰሎሞን ሽሎናዊ ተዛሪብዎ ዝነበረ ቃሉ ምእንቲ ከቆሞ እዚ ካብ እግዚአብሔር ተመዲቦ ነበረሞ እቲ ንጉስ ነቲ ህዝቢ አይሰምዖን ይብለና ሕጂ እንታይ ማለት እዩ ናብኡ ከመጻኩም ስለዝደልኹ እዞም ህዝቢ 12 ነገድ እስራኤል መጽኦም ንሮብዓም ወድ ንጉስ ሰሎሞን ከምቲ ያቀድመ ዘንበብኩዎ ናይቦኻ መግዛእት በርትዕናሞ ሕጂ አቅልለልና ኢሎሞ ሮብዓም እንታይ ገይሩ ንጉስ ሮብዓም 3 መዓልቲ ዕድል ሃቡን ተመለሱንሞ ሽዕ መልስ ክነግረኩም ይልዎም ከይዱ መጀመርታ ምስቶም ንጉስ ሰሎሞን ኣብ ቅድሚ ዝቆሙ ዝነበሩ ዓበይቲ ሽማግለታት መማኽርቲ ለባማት ምስኦም ከይዱ ተማኺሩ እዚ ህዝብ እዚ ከምዚ ብለንሎሞ እንታይ ክምልሰሉ ኢልዎም እዞም ዓበይቲ ሽማግለታት ሰያባት ለባማት ድማ ናይ ንጉስ ሰሎሞን መማኽርቲ ዝነበሩ ነዚ ህዝብ እዚ ሓንቲ መዓልቲ ተገዛአዩ ሕራይ ቦሎም ኢሎም ስምዓዩ ያዳምጽ ኢሎም እንተዳ ሓንቲ መዓልቲ ተገዚእካየ ግን بدحريو زمن كاملو عدم كاملو اب نكسنت كساب زلخا خغزاك ايو يلم مخيرمو حرا يلوناتهم مخرم سمعوا نابتم من اسيات مسطو مسو زوعلو ساتيز مخرو مساعتهم كيدو نزي نغير زي كحاتيتو حزب اسرائيل كم زي لحاتيتنمو انتاي كمخرو انتاي كملسلو يلو تمن اسيات انتاي لمو حجي نزي حزب زي كم تزبلو خازلو انت داغير كالو ما يغزو خاني سلازي ابوي مجزات برتعلكم نير أنا جن أرعدكم وسخلكم إيه صعنتكم وسخلكم إيه مجزاتي كاب حقبي إذا حنت اللي تيزي أزي أترقد بالله تسفع قرصة كابنا يبوي حقوق كابنا ينقص له من حقوسي زي أترقد بالله أبوي بحالنج جريفكم بحنت لم تبتري نوح أنا جن بجغرافيا زجرفكم حنت ترايزي كونسي أنا فرز اللوا حنسب مس علبت أبو زحزح مكة بقوم يزجرفكم يلك أفرار حيوم سات لبت إلهم كجزء خيوم إلهم قال እግዚአብሔር እንታይ ዝብለና ብድሕሪኡ ንጉስ ረብዓም ናይቶም ዓበይቲ መማኽርቲ ንጉስ ሰሎሞን አቡኡ ዝነበሩ ምኽር ገዲፉ ናይቶም መንእስያት ሒዙ ነቲ ህዝቢ ከምቶም ናይቶም መንእስያት መለሰሎም ይብለና ድሕሪ 3 መዓልቲ ምስ መጽወቶም ህዝቢ አቦይ ይገዛአኩም ነይሩ ኣነ ግን ኣርዑት ክውስኸልኩም ከምዚ መግዛእት ክውስኸልኩም ካብ ሕቆቦይ ዚኣ ተዓቢ ዚኣ ትረጉድ أبوي بيجغراف غريفكم أبوي ببتري بحالنج غريفكم أنا جنب بيجغراف بزنا غرزي تسفق قريمو أقريتو بدحر زي حزب إسرائيل بحساب تشاويلو قدم خ مس داويت انتاي كفلن رستنا لنا بمبال نتناي نكسنت أبو كي ترفه نناي بحقو نكسنت كي ترفه نعو خمز نعقو كير نبعلو تواردوس نبو نبحقون أواردو نتم بحق እግዚአብሔር كم لب እግዚአብሔር استسميه ንጉስ ዳዊት ነዚ መንገድ እዚ ያጽሪፉ ርጉም ውላድ እንተለካ
ሕማቕ መራሕ እንተለካ ነቱ መንገዲ ጥራይ ዘይኮነ ናይቶም ቀዳሞት መንገዲ ዋላ ይዘባላሹ ብድሕሪ እዚ ህዝቢ እንታይ ገይሩ ህዝቢ እስራኤል ስማዕ ኢሎም በቤት ካሓሉ ቀደሙ ከምስ ዳዊት እንታይ ክፍሊ ነይሩና ኢሎም በቤቶም ከይዶም እዚ ከምዚ ዝገበሩ እቶም 10 ነገድ ብሓንሳብ ጉጅል ኢሎም ገገዞም ከይዶም ገዲፎሞ ማለት እዩ ምስ ንጉስ ረብዓም ዝጸንዑ ሓደ ቶም ናቱ ነገደ ይሁዳ ማለት እዩ ካልኣይ ከዓ ነገደ ቢንያም ማለት እዩ ትንሽ ተኻብ ቶም 12 ነገድ ትንሽ ዝነበረ ነገደ ቢንያም እቶም 10 ግን ገዲፎሞ ከይዶም ሕጂ እዞም ነገድ ናይ እስራኤል ካብ ዝተፈላለዩ ወኪሎም ዝመጹ ምስ የሮብዓም እዮም ከይዶም ንንጉስ ረብዓም ሓቲቶሞ ብድሕሪ እዞም ህዝብ እንታይ ገይሮም እዞም 10 ነገድ በቃ ካብ ሕጂ ንድሓር ናይ ዳዊት መንግስቲ ኣብ ርእሰና መግዛእቲ ኣኽላ መን ከገዝኣና ይሕሸና የሮብዓም ይግዛእና ኢሎም ነቲ ምስኦም ዝነበረ የሮብዓም ንዕኡ አንጊሶምዎ ማለት እዩ ንሮብዓም ገዲፎምስ ንየሮብዓም አንጊሶምዎ ማለት እዩ የሮብዓም ድማ ነዞም 12 ነገድ ንዓኣቶም ነጊሱ ኣብኦም ነጊሱ ናብ ኣብዳንን ኣብ ቤትኤልን ዝበሃል ክልተ ናይ ጣዖት ምራሁት ሰሪሑ ናብኡ ከም ዝሰግዱ ገይርዎም እዚ ስለምንታይ እዩ ናብ ኢየሩሳሌም ዓመት ንኽኸዱ ንግደት መስዋዕቲ ምንጻህ ወዘተ እንዳበሉ በዓል ንኽኽብሩ ስለዝኸዱ ናብኡ ከኽብሩ ኢሎም ከይዶምስ መንግስትነት ናብ ረብዓም ናብ ንጉስ ሰሎሞን ዝፈረሰ ወዱ ማለት እዩ ናብኡ ምእንቲ ከይምለሱ ስልጣነይ ምእንቲ ክሕልሉ ካብ ኣምልኾ እግዚአብሔርስ ናብ ኣምልኾ ጣዖት መሊስዎም ንስልጣኑ ክብል እቲ ሓደ ረብዓም ወዲ ንጉስ ሰሎሞን ንስልጣኑ ክብል ንህዝቢ ኣይሰምዖን ናብ ሕንፍሽፍሻት እዩ የሮብዓም ድማ ንስልጣኑ ክብል ኣብ ከምዚ ኣትይዎ ማለት እዩ በዚ መንገዲ እዚ እስራኤል እቲ ናይ መጀመርታ ናይ መንግስትነት ውድቀት ዘጋጠማ ካብዚ ሰዓት እዚ ማለት እዩ ስለዚ ኣብዚ ሰዓት እዚ እውን እንተደኣ ተመሊስና ርኢና እዞም ብፁዕ ኣቡነ ናትናኤል እንታዮም ዝብሉ ነይሮም በቃቲ ካብ ቤተ ክርስቲያናት ካብ ገዳማት ካብኡ ግፋ መንእስያት ብዘይድሌቶም ናብ ግዱድ ዕስክርና ወይ ናብ ኩናት ንኽጥበሱ ንገልገልቲ ቤተ ክርስቲያን ከምዚ ክወስዱ ምስ ሰማዕኩስ ዘበነ ደርጊ ዘኻኺርኒ ኢሎም ነቲ ቀዳማይ ዝነበረ መግዛእቲ ሕጂ እዚ ነስተባሃሉ ካብ ግዜ ደርጊ ትሒዙ ክሳብዚ ሰዓት እዚ ክንደይ ኩናት እዩ ተኻይዱ ናጽነት ንምርካብ ተባሂሉ ህዝቢ ኤርትራ ህዝቢ ኢትዮጵያ ብፍላይ ህዝቢ ትግራይ መሪር ዋጋ ከፊሉ እዩ ኣብቲ ሽዑ እዋን ብዙሕ ሰብ ኣብ ኤርትራ ድዩ ኣብ ትግራይ ብዙሕ ወላዲ ንደቁ ነቲ ዘሎ ወይ ነቲ ዝነበረ ናይ ደርጊ መንግስቲ ንዕኡ ንምቁዋም ነቶም ዘለው ሰውራት ኺሎም ዝነበሩ ኣብቲ ሽዑ እዋን ዝነበሩ ንዓኣቶም ደቆም ፈትዮም ሂቦም እዮም ብዘይ ፍትወት ብዘይ ድሌት ዝተገፈፈ ይነበረን ማለት ኣይኮነን ብዙሕ ማዕመፅ ዝተገፈፈው ነይሩ ግን መብዛሕትኡ ፈትዩ ሂብ እዩ ዋላ እቲ ተገፊፉ ዝወፀ እውን ብድሕሪ ናጽነት ተባሂሉ ምስ መፀ ኩሉ ወላዲ ተሓጒሱ እዩ በቲ ናጽነት ዝተረኽበ ኩሉ ተሓጒሱ እዩ ስለዚ እቲ ናይ ቀደም መስዋዕቲ ዝተኸፈለ ምኽንያታዊ እዩ ማለት እዩ ኩሉ ሰብ ብሓጎስ ተቐቢልዎ ማለት እዩ ምኽንያታዊ ማለት እዩ ብድሕሪኡ ዝመፀ ካብ 98 ብዓመተ ምህረት ፈረንጅ ማለት እዩ ካብ 98 ዝነበረ ኩናት ኢትዮጵያ ኢትዮ ኤርትራ ተባሂሉ ዝነበረ ኩናት ግን ሻዕብያን ወያነን ዘይተሰማምዑ ማለት እዩ ብናቶም ዘይምስምማዕ ዝተፈጠረ ቀውሲ ግን ክንደይ መንእሰያት ይጥፍዩ ዘሎ ክንደይ ኤርትራዊ መንእሰይ ይጥፍዩ ዘሎ ክንደይ መንእሰይ ናይ ኢትዮጵያ ብሓፈሻ ናይ ትግራይ ይኹን ብሓፈሻ ናይ መላ ኢትዮጵያ ክንደይ ሰብ ይጥፍዩ ዘሎ እንደገና ኣብዚ ቀረባ 2013 ብግእዝ ድማ ኣብ ትግራይ ዝተፈጸመ ነዚ ኩናት እዚ ድማ ክንደይ መንእሰይ ናይ ኢትዮጵያ ናይ ትግራይ ናይ ኤርትራ ክንደይ ህዝቢ ሃሊቑ ዘሎ ምኽንያታዊ ብዘይኮነ ንረብሓ ህዝቢ ብዘይኮነ ነገስታት ወይቶም መራሕቲ ፖለቲከኛታት ናሓድሕዶም ብዘይምስምምዖም ናይ ህዝቢ ድምፂ ኣብዮም እምቢ ስለ ዝበልዎ ንሳቶም ኣብ ስልጣን ንኽጸንሑ ዕድመኦም ልክዕ ማለት እዩ ነዚ ህዝቢ እዚ እንታይ ዋጋ ይኽፍልዎ ኣለዉ ንሪኦም ኣለና ሰላም ምስ ተገብረ
زغينات كجبر تقدم استجبر خينات كجبر أي نبرون بناتنا بناي مرحتي جيجا خمزيتاتيو سقيل كاي واجا تخفيل قاليلهم نقول نجار بزيرور بحمس سلام كوينة تبايلو عندنا حج نابز خفاء خينات ناويه السلام لي خيادا انتاي ترقي بدا حزب دا ما استتصاليو ما استعاريو حزب كو قدمو كل جزء بسلام سلام يزدل بسلام كنبر يزدلي مرحتي زون بوليتيكينياتات زيهم جن أب إيرترا زلوا بتجراي زلوا بإثيوبيا زلوا بزي دم مفساس كنبرو أي كلنيهم أب سلام كنبرو أي كلنيهم بزي كوينات كقصلو هيوتهم أي كلنيهم من أسي دم أنت زي جبرو من أسي دمو أنت زي يفسسو حدا جنرال ناي تجرايكو من يوز بحال زي يوهانس ديجال زبال نمسوات زخون حدا مليون من أسي يعدالو قبل كله تي أبز حلف عامتات متعمس حزني أبسد يا خوفي الكان من تاي كعرة زي كال أبسد يا خوفي الكان تاي هو حات زي كال حزب ما أصل اللوت هم راحت بوليتيكان استاتهم كفيلهم كعري وزي كل السلام تايهم زي ناي حبرة سبنا ورقتي ناي منقستات ورقت راح يكونن ناي حبرة سبنا ورقتي مخنياتو حدا جزء كان استباهل زقبأنا تراين نجستات ممرار نجستات نتوم مرحت بوليتيكينياتات نعقم وقاس تراي زي كونن إحنا كم هزبون تحتتينا ولدي تحتتينا نبرق بيدنا بسدت فحفحيلنا سدرا بيت تباتاتينو ولادي ولدو سينو مخينو تزموتو ميتو تستسوى تسويو تزلونا بسدت كوينو قص نخرخ تصقيمو بزلو اوان إدنا نبق زيابيهر حافظ بيلنا بحدا خوينا እግዚአብሔር ፍትሕ ከውርድ ሰላም ከውርድ ኣብ ክንዲ ምልማና ምን ሓድሕድና ንናቆት እንተዳ ኮይና በዓለት በውራጃ በገለመለ በሃይማኖት በዚ ነገር እዚ ሰብ ፋሕፋሕ ኢሉ ናብሩ ከቢልዎ ኮሎሲ ተደጋጊፉ ክኸይድ ምርኩስ ናሓድሕዱ ምርኩስ ኮይኑ ክሰጋገር እንተዳ ዘይክኢሉ ናሓድሕዱ ዝጣፋእ ዝማወት እንተዳ ኮይኑ ካብቶም መራሕቲ እቲ ህዝቢ ይገድድ ማለት እዩ ስለዚ ንሕሱም ህዝቢ حسم مراحي العلو يقصعه إسرائيلاويان زي هوت زي بزي استمكروا حد جزء እግዚአብሔር ተአምራት ጌሩ ንጸላእቶም ሲዒሩ ምድሮ ማውሪሱ ሰላም ነጻነትን ከቦን ኮሎ ኣብቲ ናይ ዘበነ ሰላም ዘበነ ቁብጥረት ይኹን ንእግዚአብሔር ይርስዑሞ ነቶም ናይ ባዕዳውያን አማልኽቲ ነቶም አሕዛብ ዝሰግድዎም ዝነበሩ ንዓኣቶም በትናቶም ህይወት ይመላለሱ ጣዖታት ይሰግዱ ንእግዚአብሔር በዚ ነገር እዚ ይሕግሱ ይሕዝኑ ማለት እዩ በዚ መንገድ እዚ ድማ እንታይ ይገብሩ ነይሮም ንኣምላኽ يحزنوا مو እግዚአብሔር ድማ ክፉአት ሕሱማት መራሕቲያ ተሲኡ ይቆጽዓም ነይሩ ቅዱስ ጳውሎስ እንታይ ይብለና ኣብ ጢሞቴዎስ ማለት ቀዳማይ መልእክት ምዕራፍ 2 ኣብ ፍቅዲ 1 ክሳብ 2 ዘሎ እምበኣርሲ ስለ ኩሉ ሰብ ብኩሉ ኣምልኾን መርዛንን ሃዲእና ብዘይሁ ከትመንቲ ክነብርሲ ስለ ነገስታትን ስለ ኩሎም መኳንንትን ለማኖ ጸሎት ምህለላ ምስጋና ክግበር ቀድሞ ሁሉ ይመዕደኩም አለሁ ይሉ አጅስ ተባሉ ኣብ ስልጣን ዝመጽእ ብዘይና እግዚአብሔር ፍቃድ ወላ ሓደ ዝመጽእ መራሕ የለን ኢልናዮ ጽምቦ ክሳብዚ ተረዳዲና ኣለና ጽምቦ አማኒ ይሁን ዘይ አማኒ አማኒ ይሁን ዘይ አማኒ ወላ ብጣዖታት ዘምልኹ ይሁን ወላ ናይ ምስልምና እምነት ይሁን ናብ ስልጣን ዝመጽእ ናብ ኮረሻ ዝመጽእ ዘበለሲ በቃ ብዘይና እግዚአብሔር ስልጣን بزينا እግዚአብሔር ፍቃድ ናብ ስልጣን ናብ መሪሕነት ዝመጽእ ንጉስ የለን ቃል እግዚአብሔር ይልና ንጉስ ሰሎሞን እንታይ ይዘለና ልብ ንጉስ አቢል አምላክ ከም ወሓዝ ማይ ይብለና ናብ ዝደለየ ኻይ ጠዋዊ ይብለና ስለዚህ እግዚአብሔር ልብ ናይ ንጉስ ከረህርህን ከትርርን አቢዲ ይዘሎ ስለዚህ ናብ ስልጣን ምሰምጽኦ ህዝቢ ሓደ ሓላፍነት ኣለዎ ህድአትን رزنتن زلوا عملوا ما أنت خنفتص ما بقدم እግዚአብሔር እቶም ነገስታት መራሕቲ እምነት ዘለዎም ይኹን ዘይብሎም ብዘይ ገድስ ስለዞም መራሕቲ እዚኣቶም እግዚአብሔር ጥዑይ ልብ ንኽህቦም ንህዝቢ ብቅንዕና ንኽጓሲ እቲ መራሒ ቅንዕና ዘለዎ ረህራህ ዘለዎ ልቢ ንኽህቦ ህዝቢ ስናብ እግዚአብሔር ልማኖ ጸሎት አማላድነት እዚህ ክገብር መጀመርታ እዚ ምዕደኩም ኣለኹ ኢለና እዚ ቃል እግዚአብሔር ዝብለና ዘሎ ስለ ነገስታት ጸሊና ዶ ስለ ነገስታት ናብ እግዚአብሔር
ስምዕታ ቀሪብና ዶ ስለ ነገስታት ጸልዩ ማለት ብዙሕ ሰብ ብምንታይ ገይሩ ጥራሕ ይዝርድኦ በቃቲ ኣብ ስልጣን ዘሎ ንጉስ ዘለዓለም ንሱ ነጊሱ ጸኒዑ ንኽነብር በቃ ምእንቱ ምጽላይ ነዊሕ ዕድመ ዘመን ሙሉእ ዕድሙኡ ሙሉእ ኣብ ንግስነት ከይወረደ ንኽጽሊ በዚ ነገር እዚ ጥራይ ገይሩ ይዝርድኦ ብዙሓት ናይ መራሕቲ ሃይማኖት ነቶም ስርዓታት ዝድግፉ ከይተረፈ ብከምዚኦም ዝትርጉምዎ እዚ ንሕና ግን ትዋና ነገር ጉዳይና ምስ እግዚአብሔር ምስ መራሕቲ ናይ ዓለም እዚ ይኮነን ጉዳይና ምስ እግዚአብሔር እዩ ኣምልኾና ብህድኣት ብርዝነት ንኣብነት ኣስላማይ እንተዳ ኮይኑ መራሒኻኮ ምስ እምነት ኣይተራኸብን ኢኻ ግን ኣምልኾኻ ብህድኣት ብርዝነት ምእንቲ ክትፍጽም እግዚአብሔር ነቲ መራሒ ኣስላማይ ዲ ዋላ ካሊ ናይ ጣዖት ዘምልኽ ዲ ብዘይገድስ ንህዝቢ ብዝግባእ ኣምልኹኡ ምእንቲ ክፍጽም ሩህሩህ ልብን ምስተውዓልን ምእንቲ ክህቦ ንእግዚአብሔር ምልማን እዚ ትመሰረታዊ መንፈሳዊ ዕላማ መልእኽቲ ናይ ቅዱስ ጳውሎስ ኣምልኾ ህድኣት ርዝነት ዘለዎ ኣምልኾን ህድኣትን ምእንቲ ክፍጸም ምእንቲ ክህልወኩም ናብ ኣምላኽ ጸልዩ መጀመርታ ስለዚ እግዚአብሔር ድማ ናይቲ ህዝቢ ልማኖ ርዩ ናይቲ ህዝቢ ሰናይ ድሌት ርዩ ነቲ ንጉስ እንታይ ይገብር ልቡ የለስልሶ ጨካን መራሕ እንተዳ ተሲኡ እግዚአብሔር ልቡ ይልውጦ ናይ እምነ ሒዙ ዝኸደ ናይ እምነ ልቢ ሒዙ ዝኸደ ናይ ስጋ ልቢ ይህቦ እግዚአብሔር በዚ ነገር እዚ ዝልውጦ እንተ ዘይኮነ ስለ መራሕትኩም ጸልዩ ስለ ዝበለ ቅዱስ ጳውሎስ ሓደ ሙሉእ ጊዜኡ ወፊዩ ኣብ እንዳ ጣዖታት እንዳ ጠንቆልቲ እንታይ ይረኽበኒ እንታይ የብለኒ ኸውን እንዳበለ ምስ ጠንቆልቲ ክራኸብን ክማኸርን ዝውዕል መራሒ በቃ ናብ እግዚአብሔር ነዊሕ ዕድመ ክህቦ ነቢዩ ከምዚ እንዳበልካ ንኽትወድሶ ከምዚ ይኮነ ናይ ቅዱስ ጳውሎስ ከምዚ ይኮነ ዝዛረቦ ዘሎ ቅዱስ ጳውሎስ እቲ ህዝቢ ብዝግባእ ኣብ ቅድሚ እግዚአብሔር ብስርዓት ምእንቲ ክነብር ትንጉስ ነቲ ናይ ህዝቢ እግዚአብሔር መጓሰ ብዝግባእ ክጓሰ እግዚአብሔር ጥዑይ ልቢ ንኽህቦ ንጉስ ሰሎሞን መጀመርታ ናብ ስልጣን ምስ መፀ ንእሽተይ ነይሩ ንእሽተ መንእሰይ ነይሩ ናይ ኣቦኡ ንጉስ ዳዊት ዝፋን ምስ ተረከበ ሓደ ነገር እንታይ ዝብለና ንእግዚአብሔር ፈተዎ ይብለና ንእግዚአብሔር ፈተዎ በቲ ናይ ኣቦኡ ንጉስ ዳዊት መንገዲ ክመላለስ ጀመረ ይብለና ብድሕሪኡ እግዚአብሔር ኣብ ጊብዖም ተገለጸሉ ንጉስ ሰሎሞን እሞ በቃ ደስ በለካ ከበካ ስለምነን ኢልዎ ንጉስ ሰሎሞን ግን ብጣዕሚ ለባ መስተውዓል ስለ ዝነበረ እንታይ ኢልዎ ጎይታዬ ህዝብኻ ትሪኦ ኣለኻ ኢልዎ ንህዝቢ እስራኤል ማለት ኪዳን ዝተዋህቦ ሕጊ ዘለዎ እግዚአብሔር ቃል ዝኣተወሉ ከም ብሌን ዓይኒ ዝከናኸኖ ሰብ እዩ ህዝቢ ማለት እዩ ነዚ ህዝቢ እዚ ከመይ ገይረ ኣነ ክመርሕ ብዙሓት ነገስታት ብዙሓት ነቢያት ብዙሓት ካህናት ብዙሓት መሳፍንቲ በብግዚኡ ተሲኦም ናትካ ባሮት ዝኣልይዎ ዝነበሩ ህዝቢ ከመይ ገይረ ኣነ ከመሓድሮ ነዚ ህዝቢ ስለዚ ነዚ ህዝቢ እዚ ዘመሓድር ዘስተውዕል ልቦናን ጥበበን ሃበኒ ኢልዎ ንጉስ ሰሎሞን እዚ ኣይለምን ሃብቲ ይለመነን ሓይሊ ይለመነን ጥዕና ይለመነን እግዚአብሔር ብናይ ንጉስ ሰሎሞን ልማኖ ባህ ስለ ዝበሎ በል ንስኻ ካብ ሎሚ ንድሓር ቀድመኻ ዝነበሩ ነገስታት ዘይረኸብዎ ብድሕረኻ ዝመፁ ነገስታት እውን ዘይረኽብዎ ሙሉእ ስልጣን ይበካ ኣለኹ ሙሉእ ጥበብ ይበካ ኣለኹ ስልጣን ኣይለመንካን ሃብቲ ይለመንካን ንጸላእትኻ ዘጥፍእ ሓይሊ እውን ኣይለመንካንን ኢልዎ ጥበብ ኢኻ ለሚንካ ግን ሙሉእ ጥበብ ይበካ ኣለኹ ትዘይለመንካዮ ሃብቲ ጥበብ ሓይሊ እዚ ኩሉ ነገር እውን ይበካ ኣለኹ ኢልዎ ስለዚ ንጉስ ሰሎሞን ጥበብ ናይ እግዚአብሔር ስለ ዘለመነ ዝለመነን ዘይለመነን ብእግዚአብሔር ተዋሂብዎ በቃ እግዚአብሔር ድማ እዚ ዝብለና ዘሎ ለባ መራሕቲ ኮይኑ መጀመርታ ኣካይዱ መንገዱ ምስ እግዚአብሔር በዚ መንገዲ እዚ ይኸይድ ዘለዎ እቲ ንጉስ እንተ ዘይገይሩ ኸይት ዋና ነገር እቲ ህዝቢ ክገብር ግዴታ ኣለዎ ብሰላም ምእንቲ ክነብር ንሕና ኣነ ብሓጢአተይ ዝረኸበኒ መከራ ኣነ ብበደለይ ብፀገመይ ብጌጋይ ዝረኸበኒ መከራ እቲ ጨካን መራሒ መፂን ተሳዲደኒ ኩሉ ጉድለታት ናብ እግዚአብሔር በቃ እግዚአብሔር ሓሊፉ ስለ ዝሃበኒ እዩ ብምባል ናብ እግዚአብሔር መረረ እንተዳ ኮይኑ እዚ ይቆናዕ ኣይኮነን ጠጠው ኢልና
ክንሓስቦ ዝግባና እስራኤላውያን መከራ ክረክቦም ከለው ነገስታት ክሃርምዎም ከሳድድዎም ከጨንቅዎም ከለው ከም ንቡር ሰብ ምንባር ተሪፍዎም ኣብ ጎዳጉዲ ዝነብሩሉ ሰዓታት ነይሩ ካብ ምሕር ፀበባን ጭንቀትን ስጋ ደቆም ጠቢሰን ዝበልዓሉ ዝነበራ ሰዓታት ነይሩ ብጭንቀት ዝተላዕለ ማለት እዩ ኣደታትና እስራኤል ደቀን ዝወለዶም ፍንጭሕ ኢለን ዝወለዶም ይበልዖም ነይሩ ኣብ ታሪክ መጽሓፍ ቅዱስ ብግልጽ ተቐሚጡ ዘሎ ስለዚ ኣብቶም ሰባት ንሕና ጠፊእና ኣለና እዚ ኩሉ መከራን ግፍዕን ዝወርደና ዘሎ ኣካይዳና ካብ እግዚአብሔር ስለ ዝረሓቅና ኢና ስለዚ ኢድና ንሃብ በዚ ነገራት እዚ ተሰማሚዖም እስራኤላውያን ኢዶም ንእግዚአብሔር ሂቡ ነይሮም عندهم ناف سمايات قاح يبلو نيرو داوم ناف سمايات يزرقوا نيرو بطبابهم بحيلهم بمخرم زملالس زنبرو نحنا من نجار يبلنا نجزابير بعد الخارج أنا يلوم يدوم يحبون نيرو بدحر زي إجزابير صلوتنا إسرائيلاويان لبونا إسرائيلاويان مسمعه نتوم صلاتهم نتوم شكانات النجستات نبوم لهم كم حدث بأي واقع يودق لهم نبريز بلنا كم حدث بأي واقعه نهزب إسرائيل حريه وصوم نتوم شكانات نجستات أرحقوا نتوم جزاتي سوقيقوا بسلام أنت خنبرو كن عمر حياة السالم نيرو سلزي نحناون بسلام بهدأت كنبر بزيه كت كنبر كوينات ورا كوينات من أنت خط أفعلنا نزغل خطف إذا قالوا إجابير مو ناب إجابير نملس كلا يكون كان إجابير يتي مفتحي ناب إجابير كنملس إجابير يدق فنا سلازي نبرنا إجابير خبرنا تمسجنا نهون إذا كوينات ورا كوينات هبل عليو أنت علي لزالو نزهز بدما أملاخ دمنا جيرو كحلفلو قدس فقاد أملاخنا يكون الناس لازم نبرنا إجابير خبرنا تمسجنا نهون سأجابيتنا مدحنا نيس كريستوسن فقرة أملاخن حبرة منفس كل سمس كلنا يكون نفنا تابو حدش تزبلكم كتصالين زوج ملختين مكتتال سبسكرايب بمقبار بيت سب كونوا نزم ملخت زي دما شرح مقبار يتفرسون